ኮሌጅ ስነ ፍልጠት ጥዕና ኣስመራን ሻድሻይ ጊዜኡ ብዝተፈላለየ ዓውድታት ከምህሮም ዝጸንሐ 163 ደቂ ኣንስትዮ ዝርከቦም 477 ተምሃሮ ብ12 ሓምለ ኣብ ቀጽሪ ዩኒቨርሲቲ ኣስመራ ዝተኻየደ ስነ ስርዓት ብዲግሪን ዲፕሎማን ኣመሪቑ። እቶም ብዓውድታት ምእላይ ሕሙማት ፋርማሲ ከምኡ ጥዕናን ተሓጋገዝቲ ጥዕናን ዝተመረቑ ተምሃሮ 174 ብዲግሪ 303 ድማ ብዲፕሎም እዮም። ሚኒስተር ጥዕና ኣሚና ኑር ሕሴን ንተመረቕቲ ብሓፈሻ ኣብ ትምህርቶም ጸብለልታ ንዘርኣዩ ድማ ብፍላይ ፍሉይ ሽልማትን ወረቐት ምስክርን ድሕሪ ምዕዳል ኣብ ዘስማዓቶ መደረ ምህናፅ ሃገርን ሕብረተሰብን ብቐንዱ ምህናፅ ፍልጠትን ጥበብን ዝዓጠቐ ምዕቡል ሰብ ብምዃኑ መንግስቲ ኤርትራ ነዚ ብዓንትኡ ተገንዚቡ ኣብ ምምዕባል ዓቕሚ ሰብ ገዚፍ ወፍሪ እናገበረ ይሰርሓሉ ከም ዘሎ ብምጥቃስ ኣብ መላእ ሃገር ተዘርጊሐን ዘለዋ ፍልጠት ሞያታትን ጥበብን ዘስንቓት ትካላት ትምህርቲ ናይ ዝመርኣያ ከም ዝኾና ኣነፂራ ሚኒስተር ኣሚና ኣስዒባ ነቲ ከም ፖሊሲ ተታሒዙ ዝስራሓሉ ዘሎ ብቑዕን ብሉፅን ጥዕናዊ ኣገልግሎት ንምርግጋጽ ንስልጠናን ምምዕባል ሰብኣዊ ዓቕምን ዓብ ቆላሕተን ኣተኩሮን ብምሃቡ ድሮ 7 ኣብያተ ትምህርትን ኮሌጃትን ጥዕናዊ ትምህርቲ ይህባ ከም ዘሎ ኣብሪሃ ተሓጋጋዚ ዲን ኮሌጅ ስነ ፍልጠት ጥዕና ኣስመራ ፕሮፌሰር ብርሃነ ግርማይ ብወገኑ እቲ ኮሌጅ ብቑዕ ፍልጠት ሞያዊ ዓቕምን ቁኑዕ ስነ ምግባርን ዝዓጠቐ ኣድማዒ በዓል ሞያ ጥዕና ብምፍራይ ጥዕና ሕብረተሰብና ኣብ ምውሓስ ዝገብሮ ዘሎ ኣበርክቶ ብቐሊሉ ዝጥመት ከም ዘይኮነ ኣብሪሁ እቲ ኮሌጅ ኣብዚ እዋን እዚ 9 ናይ ዲግሪ 7 ድማ ናይ ዲፕሎማ መደባት ሒዙ ዝስርሑ የሰላስል ከም ዘሎ ዝጠቐሰ ፕሮፌሰር ብርሃነ ምስ ኮሌጃት ዝተፈላለየ ሃገራት ዝምድናታት ብምፍጣር ኣብ ምዕባል ዓቕሚ ሰብ ልዑል ተራ ይፅወት ከም ዘሎ ገሊጹ ወኪል ተመረቕቲ ብወገናት ጥጡሕ ባይታ ፈጢሮም ብነፃ ንዘምሃርዎም መንግስትን ሕብረተሰብን ድሕሪ ምምስጋን ኣብ ዝተመደቦ ስራሕ ብቕንዕናን ትግሃትን ክሰርሑ ድልዋት ምህላዎም ኣረጋጊጻ ኣብ 2005 ዝተመስረተ ኮሌጅ ስነ ፍልጠት ጥዕና ኣስመራ ዛጊት 1690 ተምሃሮ ብዝተፈላለየ ዓውድታት ብዲግሪ ዲፕሎማን ከመረቕ እንከሎ ካብዚኦም 18 ብደረጃ ማስተርስ ተመረቑ እዮም።